سلام كمين تغنوا عبيتنا عشرين تريدرات لو ما عندي تريد وسيدة بوزيشن كفيتر نيرة كم تري وزول لهم كا هملاهم مسكن بعوت عاد لهم مالتيو أوريدي ريكارد غيره قدم ذا فيديو زي أسد لكم على اللغة طريق واتقول لكم أنت أيو أجد أمو خوي نوز حالة فسومون أجد داسي كاتولو زنبرني كلاس سلزنبرني بزوج تريد يقبرين وركون ولا تي ناتي باس صراحة ولا شير تجبر كلهم نتهم ناتي كوميونيتي جن أنا أتي نوركون سو ريكارد غير هم زيجار صدلكم عيك ألكم قدي سو لو ما أنتي جن ساعات حمشت تسئة ناتي زنبرني بلان ناتي باس قالوا كله سراري مديتيشن غير أتي قدمي تريد مقباري زوسدو روتين كله صافيفة ناتي سيت اب يصبن يراتي ناتي ناي انتري موديل صبن يرا مالتيو حجي كابتري وزلهم تايو زي ناتي استراتيجي كينيوت لتقبرو غنزب تي ابنوس وكف وين كجبر كله ويكا ماركت نابتي انا زدولي زلخو ما زين كيدو نتناتي تيك بروفيت كارملي كله كينيوت لسرحو الغنزب زغر من نجر معرخ نمتاي ورقي زخونه استراتيجي ممهاريو ويكا almost اتي كيرك اسكو ز حادرو زنبركو نز استراتيجي زي نخصنع ك ابز حجي وان كوين خري خلخو معرخ نمتاي ورزي يقبر معرخ نمتاي سي نتي ناتي زخسركو غزي زمطون عينت تمرت خم زصنع اخو يغرمن مالتي ويكا حدا هابتي دس بلن مالتي انتايو even ابلوسو كفلوز تجرا ابزو خسر كل وان ويكا ناتي ستوب لوس هاري مليكا نايس استراتيجي صقم كوين يرقبونين مصنعات يقبر مش እንደገና አቤን ይርጽጊጋ ገለ መጽናዓት ይገብር አጂ ኪኒዮት ልሉስ ምግባሪ ዝገርመን ነገር እንታዩ ናተ ጊጋ ሆይን ጸንሕ ወይካ ዝሆነ ቴክኒካል ዜራኹ ነገር በመሆኑ በር እቲ ስትራቴጂ it never disappoint me ከምዚ disappoint ገርኒ ይፈልጥኒ አጂ ሎማ አንተ ታያ ከካፍሎኩም ደለ ከምትሪዎ ዘለኹም ማርኬት أبزي أورنج زمسل زلوا ويك أبزي ببولو زلخو أبزي مالتيو أبزي حلت تلكم زلخو نعطي point of interest يلينيرا ماركت أبزي ثمت إلي تريازة أتو تزي كوينو it's fine قدنا يكون كم retail trader أتوت قبل زلني ويك كم professional trader أما عالتي بزح تريد سزو سدكا ويك يسبر له break out جيرو زلله fly يوحل زالو يدملو بلد كجبريس جلا سزبل كاي كون تريدر تخون high probability ناي موسات تهولتات ناتكا خطعيو تغالك ماركت نتن السخا زقمت كاي بايس مزمال نتناتكا ناي انتري موريل مزمال تراي ناي متاو ناتكا كيلت كتعبيو تغالك ازغا مس غزي يزمس مس باكتيس مغبار مس بزح غزي تريد مغبار يمصيو طبعا حدثت حجي قديتا يكونكم من كم ذا عينت استابيليتي خلوكم مالتي ويكا كم ذا عينت مرقص خلوكم سو نابتي تمرتنا نخيد حجي كم تري وزلهم ابزي اتمصي لي طرايو انا كاتو الى نيره جن at the same time تاع الى حسيبه نحردا تاريخمو كابزي نابزي زلو نحردا تاريخمو بهاندل ملك عندريو هلا ناسداك تريد قبل سزلخو أبزي ناتي إنتري كم تري وزلهم أبزي ماركت سوري أبزي ماركت أوبنز جبرلو ترو داي أوبن مالتي ماركت أب 10 تشعن شو منتا ميتن سوسان 9 نيرو هجين أبزي ناتي بوينت أوف إنترست خمس تخوين خا أبزي نيرو ناتي بوينت أوف إنترست كمالتي سو أب كنديك مس نيرو مالتي أب 10 تشعن حمش ميتن 35 كمس نيرو زي مالت كا ناب كبابي 300 سلاسان almost يخون على مالتي حجي ناب 300 ناب 300 سلاسان 4 كبابي هاندل تحت وريدو أبزي تمسي لي تراي خاطم من بال حدا غزي تايد بالي لايك
ክንዱ ዝኸውን ሲ ዘይክንቀሳቐስ ክኽእል እቲ ማርኬት ሙሉእ ማለት ኢሉ እውን ማለት እዩ ግን እቲ ማርኬት ኦልሬዲ ክገብሮ ዘለዎ ነገር ክገብር ስለ ዘለዎ ኣብዚ ተመፂኡ ጥራይ ክኣቱ ኢለ ማለት እዩ ሶ ናተይ ፖይንት ኦፍ ኢንተረስት ኣቢለ ሬዲ ኮይነ መፅሓፍ እንዳበብኩ ፅበዮ ማለት እዩ እናተፀበኽዎ ከለዉ ማርኬት ኣጋጣሚ ይመፅእ ናብዚ ማለት እዩ ናብዚ ናተይ ፖይንት ኦፍ ኢንተረስት መፀለይ ፖይንት ኦፍ ኢንተረስት ናተይ ምስ መፅእ ከም ትሪእዎ ዘለኹም እቲ ናተይ ኢንትሪ ሞዴል ጥራይ ዘይኮነ ኣማሊኡ ኣብዚ እውን ከም ትሪእዎ ዘለኹም ፌር ቫሊ ጋፕ ገይሩ ማርኬት ስትራክቸር ሽፍቲ ገይሩ ኩሉ ነገር ተዳልዩ እተብለኒ ማለት እዩ ኣነ ከዓ ይኣቱ ማለት እዩ ሶ ኣልሞስት ወሪዱ ድሕሪኡ ኣብዚ ከባቢ እዚ ከም ትሪእዎ ዘለኹም ኣብዚ ከባቢ እዚ ኦልሬዲ ወሪዱ ከውፃኒ ደሊዩ ነይሩ ማለት እዩ ግን ከም ትሪእዎ ዘለኹም ንላዕሊ ወፂኡ ነቲ ናተይ ቴክ ፕሮፊት ኣብዚ ሃሪምለይ ማለት እዩ ሕጂ እቲ ቴክ ፕሮፊት ናተይ ኣቀማምጣ ሪኡ እታ ናተይ ቴክ ፕሮፊት ከም ተሃርምታ ማርኬት ፈልጣ ነይረ ዋይ እንድሕር ኢልኩምኒ ማርኬት ብሊኩዊዲቲ ኢንጂነር ድዩ ኦልሬዲ ኢንጂነር ዝተገብረ እዩ ኣልጎሪዝሚክ እዩ ወይ ከዓ ብኢንተርባንክ ፕራይስ ብኢንተርባንክ ብአይፒዲኤ ዝንቀሳቀስ እዚ ማለት ከዓ ኢንተርባንክ ፕራይስ ደሊቨሪ ኣልጎሪዝም ዝበሃል ሲስተም እዩ ዝንቀሳቀስ እቲ ማርኬት ማለት እዩ ሶ እዚ ተኮይኑ ከዓ እቲ ማርኬት ኦልሬዲ ኢንጂነር ዝተገብረ እዩ ሓደ ገዛ ኦልሬዲ ተተሃኒፁ ሲ ኦልሬዲ ሁኑፅ እቲ ገዛኖ ማርኬት ከዓ ኦልሬዲ እንታይ ክኸውን ከም ዘለዎ ሎባዓንቲ እንታይ ክኸውን ከም ዘለዎ በቲ ኣልጎሪዝሚክ ዝኾነ ሲስተም ናይ ስማርት ማኒ ዝጥቀምሉ ወይ ከዓ ዝራድኡሉ እዩ ዝንቀሳቀስ ማለት እዩ ሶ ሕጂ ንሕና እንታይ ኢና ክንገብር ዘለና ማለት እዩ ሳፖርት ኤንድ ሬዚስታንስ ሪቴል ካብ መጀመርትኡ እውን ንስኻ ላም ምዃንን ኣንበሳ ምዃንን ንፈላለዩ እዩ እንድሕር ዳ ላም ክኸውን ኣነ ተልካ ምርጫኻ ግን ተኹላ ምዃንን በጊዕ ምዃንን ንፈላለዩ እዩ በጊዕ ክኸውን ተልካ ኦልሬዲ ክትብላዕ ኢኻ ማለት ኩሉ ግዜ ደንጋፂ ስለ ዝኾንካ ሕያዋይ ስለ ዝኾንካ ምስ ኔቸር ተባኢስካ ዝኸውን ነገር የለን እዚ ማርኬት እዚ ከዓ ናቹራል እዩ እንታይ ክኸውን ከም ዘለዎ ሲ ኦልሬዲ ኢንጂነር ዝኾነ እዩ ሶ እቲ ዝዓበየ ምስጢር እንታይ እዩ ምስ ቢግ ኢንስቲቱሽንስ ምስ ዓበይቲ ትካላት ከመይ ጌርካ ትሬድ ትገብር ዓበይቲ ትካላት ኣብ ማርኬት ክኣትዉ ከለውን ክወፁ ከለውን ከመይ ጌርካ ኢኻ ናቶም ዓሸራ ተኸቲልካ ትሬድ ክትገብር ትኽእል ምፍላጥ እዩ እቲ ዝዓበየ ምስጢር ማለት እዩ ሕጂ ንማርኬት ተዘይኮይኑ ምስ ሚልዮናት ዝኾኑ በላሕቲ ሰባት ኢኻ ትሬድ ትገብር ኣብ መዓልቲ ትሪልዮናት ዝኣክል ገንዘብ እዩ ዝንቀሳቐስ ቢልዮናት ዘንቀሳቐሱ ትካላት ኣለዉ ምዞም ትካላት እዚኣቶም ተጋጪኻ ገንዘብ ከተትርፍ ትኾንካ እቲ እንኳ ክትገብሮ ዘለካ እንታይ እዩ ክትጋጮ ዘይኮንኳ ዘለካ ወይ ከዓ ኣንፃሮም ዘይኮንኳ ትሬድ ክትገብር ዘለካ ናቶም ዓሸራ ተጠቂምካ ኢኻ ትሬድ ክትገብር ዘለካ ማለት እዩ ሶ ያ ንሎም መዓልቲ ዘዳለኹልኩም እዚ ይመስል ነይሩ እቲ ትምህርቲ እንድሕር ደኣ ክትመሃሩ ተደልኹም ንሓደ ዓመት ዝኸይድ ኣድቫንስድ ዝኾነ ትምህርቲ ኣለና ኣብ ኩሉ ዓለም ትነብሩ ሰባት ኣብ ግምት ዘእተወ እዩ ናብ ኣፍሪቃ ዘለኹም ሰባት ኣብ ግምት ዘእተወ ስታንዳርድ ዝበሃል ክላስ ኣለና እዚ ስታንዳርድ ዝበሃል ክላስ ያ ንኩሉ ሰብ ኣብ ግምት ዘእተወ እዩ እንድሕር ደኣ ካብ 20,000 ንላዕሊ 30,000 50,000 ገንዘብ ብምእታው ወይ ካፒታል ብምእታው ትሬድ ክትገብሩ ትደልዩ ተኾንኩም ተሊኹም ከዓ ንዓኻትኩም ዝተዳለወ ናይ ቪአይፒ ቬሪ ኢምፖርታንት ፒፕል ዝበሃል ክላስ ኣለና እስኻትኩም እውን ጆይን ክትገብሩ ሃይሊ ሪኮመንድ ይገብረኩም ኣብዚ ናይ ቪአይፒ ስፔሻሊ ከዓ ብፈንድ መልክዕ ካፒታል ፕሮፍ ፊርምስ ብምርካብ ትሬድ ክትገብሩ እንድሕር ደኣ ሓሳብ ሃልይኩም ኮይኑ ከም ስራሕ ከም ሞያ እንድሕር ደኣ ነዚ ናይ ትሬዲንግ ክትሕዝዎ ትኾንኩም ኣብዚ ናይ ቪአይፒ ክላስ ጆይን ክትገብሩ ሪኮመንድ ይገብረኩም ማለት እዩ ኣብ ገፃሊ ብካልእ ትምህርቲ ክሳብ ዘራኸብ ሰናዩ ይቐኒየለይ